ሰላማት፣ እንታይ ኢና ንሰምዕ? ኣረሙታ ኢሳያስ ንወዱ ኣነ ቆራሪፀ ክበሎ እየ። በጋ ኣብፅሑሉ ንወዲ ሻርሙጣ። ሻሎም ሻሎም ሻሎም፣ ከመይ ትውዕሉ፣ ከመይ ተምስዩ? እዛ ቪድዮ ዝሰርሓ ዘለኹ ከመስግን የቐንየለይ ክብል ኢለ እየ። ትማሊ ብዛዕባ ማእሰርቲ ናይ ኣቦይ ምስ ነገርኩኹም ብዙሓት ሰባት ቪድዮ ብምስራሕ ኮመንቲ ብምፅሓፍ ዓርኪ ኣላትካ ወይ ዓርኪ ሒዝካ ትፈልጥ ዶ ወይ ፍቕሪ ገለ ትፈልጥ ዶ? ኣስተማቒርካ ትፈልጥ ዶ? ኤኒወይ ወላ ሕጂ እንታይ ድዩ ሕጂ እቲ ሰብ ክኣምኖ ክእል ዘይክኣምኖ ክእል ምግናን ክመስል ይኽእል ሓቂ ክመስል ይኽእል፣ ግን ኣብ ባይታ ኣብ ሪያሊቲ ኣብ መሬት ዘሎ ስለ ትዛረብ ክንዛረብ ከዓ እዋኑ ዝኣኸለ ይመስል። ልዕሊ 250 ደወላት ይድወል ነይሩ። ከምኡ እውን እዚኦም ብቻ ይኹኑ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኣይ ሆፕ ኩለኹም ደሓን ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። ኣብና ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባር ከይትረስዑ፣ እቲ ቻናል ድማ ሳብስክራይብ ምግባር ከይትረስዑ። ንኸድ ናብ ቪድዮና። እቶም ኣብ ህይወትና ዘይጠልሙ ሓደ ኣምላኽን ኣደይን ጥራይ እዮም። ኣደይ፣ ኣደይ መሪቕኪ፣ ኣምሂርኪ፣ ዕሾኽ ኣይውጋእካ ኢልኪ ትምርቕኒ ኣደይ ኢኺ። ኣደይ፣ ናብዚ ደረጃ እዚ በጺሐ ዘለኹ ክበጽሕ ከለኹ ዝሓቖፍኪ ሓንቲ ንስኺ ጥራይ ኢኺ ኣደይ መዓረይ። ኣደይ ኩሉ ነገር ኢኺ ንዓይ። ትምርቕኒ፣ ዕሾኽ ኣይውጋእካ ኢልኪ ትጽልይለይ ሓንቲ ኣደይ ጥራይ ኢኺ። ኣብዚ ሕጂ ሰዓት እዚ እውን ትሓምለይ፣ ብኣይ ትግደሲ ሓንቲ ወላዲተይ ንስኺ ኢኺ። ኣደይ፣ 9 ወርሒ ኣብ ከብድኺ፣ 3 ዓመት ኣብ ዝባንኪ ኣምሂርኪ፣ ናብዚ ደረጃ እዚ ንኽበጽሕ ከብዱ ሓቒፍኪ ጸሎት ጌርኪ፣ ኣብዚ ደረጃ እዚ በጺሐ ዘለኹ ዕልል ዝበልኪ ሓንቲ ኣደይ ጥራይ ኢኺ። ኣደይ ኣብ ዘለኺ ዕድመን ጥዕናን ይሃብኪ። ኣደይ ኣነ ኸኣ ክምርቐኪ፣ ዕሾኽ ኣይውጋእካ ንዓኺ ኣደይ መዓረይ። ኣደይ ለምለም ዝበሃል ኣለዋ ኣብቲ ጎረቤትና። ወደን ብመስተ፣ ብባእሲ፣ ብስርቂ ትንፋሰን ኣምሊቕወን። ሕጂ በቃ ዝገብሮ ይእሰር፣ ይወፅእ፣ ይፍታሕ፣ ይእሰር፣ ተረንሽዋ ኮይኑ። ሕጂ ሓደ ግዜ ጎይታ ተቐቢሉ። ሕጂ ጎይታ ምስ ተቐበለ ነደይ ለምለም መፂኦም እንታይ ይብልወን? ዋ ኣትን ኣደይ ለምለም ወድኽን ደኣ ጎይታ ተቐቢሉ፣ እሱ ደኣ ቅበልዎ፣ እሱ ኸቅበሎ ዶ? ድሒሩ ከምቲ ካብ ቤት ማእሰርቲ ድእሰር ይፍታሕ፣ ካብ ጎይታ ኸኣ ተቐቢሉስ እንደገና ኸኣ ተጣይሱ። ብድሕሪኡ እንታይ ይብልወን? ኣትን ኣደይ ለምለም፣ እዚ ወድኽንሲ ኣዋፂእና ሱዳን ደይንሰዶ? ኣዋፂኦም ከኣ ካብኡ መልስዎ። ሄሎ ፍቕረይ። ሄሎ ፍቕረይ። ከመይ ውዒልኪ ፍቕረይ? ከረን ደኣ ከመይ ኣሎ? ከረን ደኣ ቤላ ሃሩር ኣሎ። ከመይ ከስኻ? ባጽዕ ሃሩር ኣሎ ዶ? ሃሩር ደኣ መዓት። ሃና ዓርከይ እምበር ደዊለይ ጸኒሑሲ ንሲኑስ ኣብ ከተማ ዝረኣኹዋ ኮይኑ ተሰሚዑኒ። ተመሊስኪ ዲኺ ኣስመራ? ጽባሕ ክምለስ ምሽ ኢለካ። ሕራይ። ሕራይ በሊ ቻው። ዋ። ንስኻ ትብል ኣይትፈልጠንን እያ። ክሳብ ካልእ ንስኻ ኾንካ ዝርእየካ፣ ንግዚኡ ኣነ ምዃን ገዲፈ ኣብ ተዋስኦ ክነብር ጀሚረ ኣለኹ። ግን እንዳፍቀርኩኻ ከም ዝጸልኣካ ትገብረኒ ኣለኻ። ከረን ኣለኹ? ጎደና ከረን ዶ ኢላትኒ ከይትኸውን? መን ድያ ዘደዊልከላ ዝጸናሕካ? ኣቲ ኣፍቃሪተይ። ዋ፣ እንዳለመንካስ ኣፍቂራትካ? ኣገባብ። ሱቕ ኢልኪ ሞያ ሰብ ኣይተቆናጽቢ፣ ሓራይ? ሓራይ ደሓን፣ ኣበይ ኣለኻ ኢላትካ? ዓርኪ ኣላትካ ወይ ዓርኪ ሒዝካ ትፈልጥ ዶ ወይ ፍቕሪ ገለ ትፈልጥ ዶ? ኣስተማቒርካ ትፈልጥ ዶ? ኤኒወይ ወላ ሕጂ እንታይ ድዩ ሕጂ? እቲ ሰብ ክኣምኖ ክእል ዘይክኣምኖ ክእል፣ ምግናን ክመስል ይኽእል፣ ሓቂ ክመስል ይኽእል፣ ግን ኣብ ባይታ ኣብ ሪያሊቲ ኣብ መሬት ዘሎ ስለ ትዛረብ ክንዛረብ ከዓ እዋኑ ዝኣኸለ ይመስል። ልዕሊ 250 ደወላት ይድወል ነይሩ። ልዕሊ 250 ደወላት ካብ ደገ እየ ድብል ዘለኹ፣ ካብ ደገ ይድወል ነይሩ። ሕጂ እንታይ ንምባል እዩ፣ ወላ ካብ ኤሮጳ ገለ መለስ ይሓቱኒ ነይሮም ማለት እዩ። ንፍቕሪ ይሓታኒ ነይረን እየን፣ ብዙሓት እየን እንታይ ሽሙ ማለት ሲ። ግን እንታይ ዝብል እየ መልሲ ዝቦም ነይረ፣ ክንዲ ፍቕሪ፣ ክንዲ ሓዳር፣ ክንዲ ዓርኪ ዝኾነንስ ገንዘብ ስለ ዘለንስ ተዘይደኸምኩም ይሕሸኩም ይብሎም ነይረ። ሻሎም ሻሎም ሻሎም፣ ከመይ ትውዕሉ፣ ከመይ ተምስዩ? እዛ ቪድዮ ዝሰርሓ ዘለኹ ከመስግን የቐንየለይ ክብል ኢለ እየ። ትማሊ ብዛዕባ ማእሰርቲ ናይ ኣቦይ ምስ ነገርኩኹም ብዙሓት ሰባት ቪድዮ ብምስራሕ፣ ኮመንቲ ብምፅሓፍ፣ ሸር እናበልኩም፣ ንዓይ ብውሽጢ መስመር እናፀሓፍኩም፣ ብሓፈሻ ድምፂ ናይ ኣቦይ ዝኾንኩም የቐንየለይ፣ ክብረት ይሃበለይ ክብል ይደሊ ማለት እዩ። ካልእ ብዛዕባ ኣቦይ ትማሊ ዝተዛረብኩ፣ ኣነ ኣቦይ ካብቲ ካልእ ህዝቢ ስለ ዝበልፅ ዘይኮነ፣ ንበይኑ ድምፂ ክኾኖ ኢለ ዘይኮንኩ፣ ብሓፈሻ ግን ኣነ ኣብቲ ሜድያ ስለ ዘለኹ ሲ ንዓይ ፀሊእኩም ንዕኡ ዕላማ ታርጌት ኣይትግበርዎ፣ ግዳይ ኣይትግበርዎ ንምባል እታ ቪድዮ ሰሪሐያ እምበር፣ ምስ ኣቦይ ዝተኣሰሩ ብዙሓት ሰባት ከም ዘለዉ ይፈልጥ እየ። ቅድሚ ኣቦይ እውን ብዙሓት ዝተኣሰሩ ከም ዘለዉ ይፈልጥ እየ። ኩሎም እሱራት ድማ ፍትሒ ይምፃእ ክብል ይደሊ ማለት እዩ። ካብ ፅባሕ እውን ነቦይ በይኑ ፈልየ ኣቦይ ከምዚ ኮይኑ ኣሎ ድምፂ ክንዎ ዘብል የብለይን። ከም ኩሎም እዩ። ንኩሎም ድማ ሓቢርና ድምፂ ክንኮኖም በቲ ዝከኣለና ዓቕምና ክንፍትን፣ ካልእ ብፀሎት እውን እግዚኣብሔር ፍታሕ ከምፃሎም ክንፅሊ ይግበኣና። ብዛዕባይ ተሻቒልኩም ዝፀሓፍኩምለይ ከዓ ፀገም የለን፣ ደሓን ከም ቀደመይ ካብ ፅባሕ ድሕሪ ፅባሕ ፍሽኽ እንዳበልኩ ክመፀኩም እየ። ደጊመ ከመስግን እየ ግን እዛ ቪድዮ ዝሰርሓ ዘለኹ የቐንየለይ እንዳበልኩ፣ ኩሎም ተኣሲሮም ዘለዉ ድማ ፍትሒ ክረኽቡ፣ ፍትሒ ክረኽቡ ኩላትና ድምፂ ክንከውን ይግበኣና ክብል ደሊ። ኣየሳእነና። የቐንየለይ። ዋ፣ ኣታ ሰብ፣ እዚ ንኸይተፅመና። ማማ ቦርኮ፣ ኣነ ከማኺ ዝኣመሰለት ቤላ ሩባ ርእየ ኣይፈልጥን እየ። እንታይ? መን እዩ ቤላ ሩባ? መን ቤላ ሩባ ኢልኪ? ኣነ ቤላ ሩባ ኢለኪ? ካብ ኣሰማማዕ ኢኺ ሽኮሪና። ኣነ ዝበልኩ ቤላ ዶና ኢለኪ። ቤላ ዶና። ዋ፣ ከመይ ኢልካ ሓሲብካ ዘፊስካ? ኬፍ ኣለዎ ዶ? ዜማ ገለ። ሓረካት። እዚኣ ናይ ከልቢ መፀውዒት ጥራሕ ትጥቀመላ ዘለካ። እቲ መፍትሒ ከዓ ኣክበልና ሓራይ ዓይንና ከይትምሽረና። መፍትሒ ናይ ካንሸሎ ኣብ ጅባ ጥራሕ እዩ። ዶስ ከተምስል ኢልካ ኢኻ? ምስላስ ኣይናተይን እያ። ሓቂ ዛረ ምስላ ኣይናተይን እያ። ምስላ ናይ ጫሕጓ ዓርከይ እያ። ኣታ ገርናው፣ ከምዚ ናትካ ዝገብሩ ሰባት ሰብ መኪናን ኣርባዕተ እግርን እዮም። ሰብ ካንሸሎ እውን ከምዚ ንገብር ኢና። እንቋዕ ሓጎሰኩም። እሞ ናበይ ደኣ ኢልኪ? ከካይደኪ ዶ? መን? ንስኻ? ኣነ ወይ። ሰባት ምሳኻ ይርኢ እንዳተሰከፍኩስ ምኻ ተፋንወኒ። ዋ! ጽንሕ በሊ ምስ ነጃሕኹ ኣካይደ እንተዘይልክና ኣነ ይኾንኩን። ምቹ ይኮንኩን። ኩሉ ግዜ ኣብ ህይወት እንተ ተመስገን እንተልካ፣ ንእግዚኣብሔር ተመስገን እንተልካ፣ ኣነ ብዝተምሃርኮ ኣብዚ ቀረባ ግዜ ተመስገንካ ኣምላኽ እንተልካ ዘይብጻሕ ነገር የለን ኣብ ህይወት። ጥራይ ግዜ ሂብካ ተፍቅሮ ዶ? ግዜ ትህቦ ዶ? ትግደሰሉ ዶ? ጥራይ እቲ ሕቶ። ኮፍ ኢልካ ከምዚ ኢልካ ከምዚ ክኸውን እየ ገለ ኣይትብጻሕን እያ። ክትደክም ኣለካ፣ ብዙሕ ነገር ክትሓልፍ ኣለካ። ነዚ ኩሉ ምስ ሓለፍካ ግን ኣስመርዮስ የለናን። ሓቂ ኣይንጽላእ እያ። እዋ ኣስመርዮስ ላሎም ዶ የላ፣ ጀምዓ የላ፣ ገለ የላ። ኢታ ተበልካስ፣ እዋ ደኣ መሪ ከመይ ኣለኻ? ትከታተለካ እንድየ ዘለኹ ኣንበሳ፣ ኣብ ጎንኻ ኣለና። ዋ፣ እሞ ከነእትወካ። ኣብዚ ኸ ርእይቶ ትህብ ዶ? ኦ፣ ሜራ ዓርኪ፣ ኣነ ዳ ደይፈትዋ እዛ ላይፍ፣ እዛ ላይፍ እኮ ይፈትዋን እኮ፣ ኣነ ዳ እዛ ዘረባ። ዋይ፣ እሞ ከምዚኣ ተኾይና ዳ ከመይ ክትከውን እያ ዳ? የለን ብለካ እንድየ ዘለኹ። ኣዝማሪኖ ዓርከይ ገና ናይ ዌስት ኢንድ ናይ ሻምሩክ ኬፋት ኣይወፃሉን። ዋ፣ ክለብ ሰሪሑ ቦቾፊልያ ዝበሃል ክለብ፣ ቦቾፊልያ ናይ ባስኬትቦል መፃወቲ እንዳሻ ገይሮሞ ነይሮም። ቦቾፊልያ ዝበሃል ክለብ ገይሩ ይድንስ ኣሎ። ንሕና ከዓ ሃገር ከነድሕን ይድንስ ኣሎ። ግን ሓቆም ካባይ ንሶም ይሕሹ። እዞም ደቂ ገጠርሲ፣ ሓቂ ዘረባ እኳ ብዙሓት እኳ ንዓይ የኽብሩኒ እንድዮም። እዞም ገሊኦም ክኽሕዱኒ ከለዉ ግን ነዚ ቃልሲ ጥንጥን ኣቢልካዮ ናብዚ ናይ ቦቾፊልያ ናይት ክለብ ከድካ ኣብኡ ክስታይ ጥራሕ እዩ ዝብል። ኣየትወካን እየ። ኣየትወካን። ኣነ ከም ካልእ ኤርትራዊ ኣይኮንኩን። እንድሕር ንዓይ ዘየኽበርካኒ ኣይትኣቱን ኢኻ ናብዚ ገዛ። ሓንቲ ዋላ ዝኾነ ቃል እንድሕር ብቕድሚት ወሲኽካለይ ኣየትወካን እየ። መን ኢኻ እስኻ? ዓካት፣ ናይ ብሓቂ ስምዒት ኣይተረዳእኒ። ኣነ ክሓርቕ ከለኹ ዋላ ሓንቲ ዘረባ ዝበሃል ኣይደልን። ስምዒትና እኮ ምርዳእ ኣቢና ኣሎ ኣይኮነን ናትኪ ስምዒት። ኣታ ስቕ ክትብል ትኽእል ዶ? ስቕ ክትብል ትኽእል? ካብ መዓስ? ዘይኣመነ፣ እንታይ ደኣ ዘይትፈልጢ እንትኾን? ንስኻ እኮ። ክንዲ ሓሙሽተ ኣረቅን ክልተ ቢራን ዶ መጽእ። ኡፍ፣ ኣታ በጃኻ ኢለካ ግደፈኒ። እንታይ ክፍእቲ ኮንኪ? እዚ ኩሉ ብሰንኪ መልክዕኺ እዩ መጺእኪ ዘሎ። ጽቡቕ ተኾይኑ መልክዕኻ፣ ብዙሓት እዮም ደልዩኻ። ካብቶም ብዙሓት ክትማርጽ ከኣ ሓዲግ መዲግ ትተርፍ። ኣታ ግደፈኒ እባ በጃኻ። ናበይ ክጠፍኣልኩም ኢኹም ትደልዩኒ ዘለኹም? ኣበይ ሕሸኪ? ኣውስትራልያ? ኣውስትራልያ እኮ ደሓን ዝኾነ ዓዲ እዮም ዝብልዎ። እንድዒ ስኽ ትብልዮ እምበር። ሕጂ ወላ ሓንቲ ትኹን ቃል መወስኽ ብኢደይ ከጥፍኣካ እየ። ኢድክስ ብኣረቅን ጅንን ክትዕትዕትሉ። ኣታ ኡፍ። ንዕዳጋ እኽሊ መርከብኪ ከኣ መጺኡ ነይሩ። ናበይ ናብዚ? ምስኪናይ ብፍቕሪ ሳንጣ እዩ መሲሉ። ነቲ ዕዳጋ እኽሊ ናብዚ ቀይሩለይ ክብሎም የብሉ ነይሩ። እምበር ንስኺ እኮ ክንደየናይ ናብኡ ከይትቐርብሉ። እንታይ ደኣ እሞ ክንገብር ከይሸጥክዮ ኢለ። ኣንታ ተጸኒሕናስ ገና ካልእ ክንርኢ ኢና። እንታይ ፕሮብለም? ነዚ ፍቕርና ኣይደገፎን እዩ። ዋ፣ ኢኸሲ ተሰከመና ደልናካ ኢና። ዋይ፣ ኣታ ናተይ ድብልካ ይሰባይ ድኸፍኣካ። ዋይ፣ እዛ ኾን ብላኻ ካብ ተዓጽፋሲ ነዚ ዘረባኻስ መእሰሪ የብሉ መጥመሪ ይብሉ ጌርካዮ። ዋይ። ኣጸቢቕለይ ኣለልኪ ዲኺ ምስ ውላድኪ ዝኣክል? ፍቕሪ እኮ ደረጃ ዕድመ ኣይፈልን እዩ። በጋጣሚ ብቐዳማይ ቴሌቪዥን ሪኦ ነይረ፣ ስገልጽዎ ነይሩ። ልክዕ ምስዛ ናህና ኣመሳሲለያ። ኣብ ፍልልይ ዕድመ ደሎ ፍቕሪ ዝመቀረን ነባሪን ኢላ ትገልጾ ነይራ። ወ፣ ሎሚ ኸኣ ተሪፉ እንድዚ ተዓብያ ዶ ይዓብያ እዩ ድብል ዘረባ። ደሓር ከኣ ንስኻን ሌላን ፍቕርኩም ከተስተማቕሩ ከለኹምሲ ሜሳ ኮይኑ ኮነኩም ኢልና እናሰላም ከይበልናኩም ንሓልፍ ነበርና። ኣለካ። ንዓናሲ ከምዞም ናይ ተጓሰጥቲ ዳኛ ይኮይንና ዘላ ዓርከይ። እዝጊ መሓርካ። ካብኣ ንስኻ ኢኻ ተደንግጽ። ዋ፣ ኣይትፈላልየና እባ፣ ዋንበዱ እኳ ኢና። ናባኻ ክንሰግር፣ በዓል ቤትኪ ከመይ ትገልጽዮ? ማለት ፍቕሩ ኣብ ምግላጽ፣ ሰርፕራይዝ ኣብ ምግባር ይኽእሎ ዶ? ከመይ ትርእዮ? ንሱ እንድዩ ራእሲ ቀንዲ ዝፈትዎ ባህሪኡ። ዘመናዊ ሰብኣይ እዩ። ንፍቕሪ ቀብጠርጠርጠር እዩ ዘብሎ። ንግሆ ናይ ምትሳእ ወልፊ ከኣ ኣለዎ እንድዩ። ሰዓት 5 ወጋሕታ ተሲኡ ን6:00 ብዓይነይ እንተዘይረኣኹዋ ዝብል ህልኽ እዩ ዘለዎ። ለይቲ ተሲኡ፣ ነብሱ ተሓጻጺቡ፣ ቁርሲ ከሻሺኑ ንዓይ የተስኣኒ። ኦ ልእልተይ፣ ከመይ ሓዲርኪ? ቁርሲ ተቐሪቡ ኣሎ? ኢሉ የተስኣኒ። ዕምባባ፣ ዕምባባ መን ተሰኪምዎ እዩ? በቃ ንግሆ ንግሆ እዩ ዕምባባ ሒዙለይ ዝመጽእ። መዓልታዊ ዕምባባ ሒዙለይ ክመጽእ ዝረኣይዎ ደቂ ገዛውትና ሸቃጣይ ዝመስሎም ብዙሓት እዮም። ሓሳብ ንእግረ መንገደይ ኣብ ቅድሚ ምስሓቅካ መልእኽቲ ኣላትኒ ደቂ ገዛውተይ። እቶም ንግሆ ንግሆ ዕምባባ ሒዙለይ ክመጽእ ትርእይዎ ንዚፈይ ሸቃጣይ ከይመስለኩም፣ ጌጋ ርድኢት ንኸይትሕዙ ማለት እየ። ዚፈይ ሸቃጣይ ዕምባባ ኣይኮነን። ክቡራት ተዓዘብቲ፣ በዚ ኣጋጣሚ እዚ ዚፋ ሸቃጥ ዕምባባ ኣይኮነን። ጌጋ ርድኢት ከይትሕዙ። ሳርፕራይዝ ከ? ሳርፕራይዝ ብውሕዱ ንሰሙን ሰለስተ ግዜ እዩ ሳርፕራይዝ ዝገብረኒ። ምሸት ምሸት ክድቅስ ከለኹ ኸ ኣነ ከይደቀስኩ ንሱ ይድቅስን እዩ። ኣነ ከይደቀስኩ ንሱ ክድቅስ ማለት ዘበት። ከምዚኣ ከምዚኣ እናሓኸኸ እዩ ዘደቅሰኒ። እንታ ዝወዲ ጀነሬተር ድዩ ውሒጡ ዋላ እንታይ እዩ ገዛ ሙሉእ ነቕኒቕና? ዘፈሩ፣ ዘፈሩ ንዓኻ እንዴ? ዓራት ሙሉእ ተቖጻጺርካ ኣበይ ክንድቅስ ንሕና? ደቅሰና እስከ። ዘፈሩ፣ ሰብ በጃኻ ግደፈኒ። ዘፈሩ! ፍቕሪ ዝበሃል ነገር ኣይፈልጥዎን እዮም እዚኦም ትግርኛ ተዛረብቲ። ዋላ ኤርትራውያን፣ እነግረኩም፣ ኣነ ካብ ኤርትራዊ ወሊደ። ምሳይ እንዳሃለወ እዚ ኤርትራዊ ሓደ መዓልቲ I love you ከይበለኒ ከይዱ። I love you ትባል ኣይትወፅእ፣ ዋላ ፈትወኪ ከደ ይብለኒ፣ ወዲ ርግምቲ። ኣይበለኒን። ምስ ኣባረርክዎ ግን፣ ምስ ተሰጎጎ ግን፣ ሓመድ ብላዕ ሰይጣን ኮይኑ ተራእዩኒ። ድሓዳ ፍቕሪ ወፂለይ እንድዩ ፀሊአዮ እንዴ። በኺ፣ ዋላ በኺስ ምንም ሰብ የማይመሰለኒ። ኩሉ መዓልቲ ክበኪ ከሎ። በዚ መስኮት ይርኦ፣ መስኮት ከፊተ ይርኦ፣ በዚ እንታይ ይበኪ ንፍጡን ንብዓቱን ተሓዋዊሱ። ኮት ሰይጣን። እንኳዕ እታ መሓዛይ ረኣየቶ ምስክር ኣላትኒ ሩታ። እንኳዕ ረኣየቶ። በኺ እንድዩ። ኣይ፣ ኣይበክን ኢላትኒ። ዋ፣ ክዲ ኣይበክን እዩ። ዋ፣ ዋ፣ ኤርትራዊ ወዲ ድበኪ የብልናን ኢላትኒ እታ መሓዛይ እታ ሩታ። ሩታ ግደፊ። ኣይኣመንክንን? ኖ፣ ኖ ኢላትኒ። ሓደ መዓልቲ ስልኪ ደዊላትለይ፣ ስልኪ ምስኣ እንዳዕለልኩ መፅዩ። 10 ሰዓት ክኸውን ናይ ምሸት ጭር ኣቢሉ። መን እዩ ትብለኒ? ኦ፣ እሱ እዩ ዝኸውን። መን ደኣ? ካልእ ኣብዚ ገዛ ጭር ዳብል የለን፣ እሱ እዩ ዝኸውን ብላ። እሞ ከይትኸፍትዮ ትብለኒ ናይ ኤርትራዊት መሓዛይ ድማ፣ ኪፕን ግበርዮ እሞ ብመስኮት ከምዚ ጌርኪ ኪፕን ከይርኪ ስምዕዮ ትብለኒ። እሺ፣ ስምዒ እስኺ ኸ ኢለያ፣ እንታይ ከም ዝብል ስምዕዮ፣ እዛ ምጥራይ ከመይ ከም ታብክዮ ስምዒ ኢለያ። ኣይትኣምንንን እንድኺ ክትሰምዕዮ ኢኺ ሎማዓንቲ ኢለያ። ሕራይ ኢላትኒ፣ ትሰምዖ። ሽዕኡ፣ ክፈትኒ፣ ክፈትኒ፣ እንዳ ሓፍተይ ክኸይድ ኣይደለኹን፣ ክፈትኒ በጃኺ ኢለኒ፣ ኣይከፍተካን እየ፣ ስቕ ኢልካ ኺድ ኢሉ። ኦ፣ ብማርያም፣ ኦ፣ ይብል። ኣቲ ሰኺሩ ድዩ ትብለኒ? ኣይሰኸረን፣ እዛ ምጥራይ ታብክዮ ደላ ኢለያ። ዋላ ሰኺሩ ተኾነ ከማን ኡያ ተብሎ። እንተኾንካ ብሎ፣ ብማርያም ክፈትኒ። ሽዕኡ ረኣዩ፣ ኣይኣመንክንን ምሽ ነርኪ ኢለያ። ቃንዛኻ ንሰብ ዝወሃብ ነይሩ ተዝኸውን፣ ቃንዛ ይምሃብኩኹም። ከቐንዝወኩም ገለ ኢለ ዘይኮንኩ፣ ማዕረ ክንደይ ቃንዛ ከም ዘለኒ ክርድኣኩም። ኢላ ትዛረብ ዝነበረት ጓልሲ፣ ቃንዛኣ ምስ ተቐበልዋ፣ ቃንዛ ይብላ፣ ገለ ይብላ ጸኒሓ። ኣይተማርሩ፣ በጃኹም። ደጎል። ዲና። ክሓተካ እንዶ ደጎል። እንተ ኾንካ ኢኻ ንዓይ ክትርኢ ከለኻ ምስላል ትጅምር? ኖ፣ ኖ፣ ንስኺ ኣይኮንኩን፣ ብነብሰይ። እሞ እንታይ ዘይትጨነቕ ኣለካ? ነገራትካስ ምስ ሰብ ኮንካ ዘይትፈትሖ። ናይ ሎሚ ሰብሲ ምሳኻ ኮይኑ ሽግራትካ ክፈትሓልካ? ናይ ሎሚ ሰብ ንስኺ ግን ጻዕዳ ኢኺ። ጻዕዳ ኢኺ ንስኺ። እምበር ናይ ሎሚ ሰብ ደኣ እሞ መሊሱ እኳ ሽግርን ጭንቀትን ዝፈጥረልካ። ከመይ ማለትካ ደኣ ኣላ እዚኣ? ዘቋናጽብ፣ ሕልምታትካ ዝረግጥ ተደይኮይኑ መን ኣሎ ዝሕግዝ? ሕልምታትካ ንኸተስምር ዝሕግዘካ ሰብ ኣሎ ብዚ ሰዓት? ሓደ ሰብ ክስእን ኣነ ዝሕግዘኒ? ሓደ ኣነ ሕልምታተይ ከስምር ኣይክእልን። ኣነስ ሓደ ሓደ እዋንሲ ኣነ ድየ ሓሊፈዮም ዘለኹ ኢለ ሓስብ። ግን ሓደ ሓደ ሰብ ዝሕግዘኒ ሕልመይ ዘስመረለይ ሓደ። ደሓን፣ ደሓን። ኣጆኻ ኣይተማርር እሞ ደሓን። እንታይ እዩ ሽግርካ ጥራሕ ኣዕልለኒ። ግደፍዮ እሞ ካልእ። ዝሰራሕኹም ደርፍታት ኣብ ህዝቢ ከይበጽሑ እንዳጓሓፉ ጓሓፉ ኣለዉ። እዞም ምሳይ ዘለዉ መሳርሕተይ ከኣ እሞ እቲ መቐጽ ጨጉሪ ሰብ ድዮም ክቕምቅሙ ሒዞሞ? ወላስ ሕልምታተይ እዮም ክቐማቐሙ ሒዞም ኣይፈለጥን እየ። ሕልመይ ከምዚኣ ገይሮም ኣጽቢቦማ በቃ። ዋ! ክሳብ ክንድኡ ናይ ጥበብ ዓቕሚ ኣለካ? ማለተይሲ ብናይ ጥበብ ክእለትካ ትተኣማመን ኢኻ? ኣይሰማዕኽንን ኮንኩ እምበር ከምዚ ከማን ኢልካ ኣይምሓተትክን። እውይ ዶጊተይ፣ እዚ ደኣ እሞ እንታይ ዝሕስብ ኣሎ? ደሓን ኣጆኻ፣ ሓደ ዝፈልጦ ኣሎ ሃፍታም መዋሊ፣ ምስኡ ከተሓሕዘካ እዩ። ናይ ልብኺ ዲኺ? ናይ ብሓቂ ዲኺ? ናይ ብሓቂ ዲኺ? ብሓቂ ይብለካ ኣለኹ ዶጊተይ። እዚ ደኣ እሞ እንታይ ዘረባ ኣድልይዎ እቲ ዲኑ? ኦኬ፣ ደውልሉ፣ ደውልሉ። ዶጊተይ፣ ሕሳብ የብላ ሞባይልካ። ካብዚኣ ደላ ሞባይልካ ሲና ክትጽለኒ መዓት ሓንቲ መዓልቲ ዘይተዕውት። ብላትኪ በል፣ ደውልሉ፣ ደውልሉ ብላትኪ። ደውልሉ፣ ትራንስፈር ገብረልኪ፣ ድሓር ካርድ ከእትወልኪ። ኣብ ዝኾነ ጆኻ ኣነ ክነግረካ ሜሮን ሓወይ፣ ቅድም ቀዳድም ብስውኣት ዝመጽእ ኣይፈቱን እየ። ስውኣት ዝጸርፍ ሰብ ኣይፈቱን እየ። ኣነ ስውኣት ምስ በሉ፣ ኣበየናይ ታባ ኮይነ እየ ሓደራ ኢሉና ኢሎም ክላገጹ ምስ ጀመሩ፣ ቀትሪ ምድሪ ኣብ ከባቢ ኡራኤል እየ ነይረ፣ በኽየ። ማልያ ኣምፅለይ ኢለ ገዚኤ፣ ማልያ ጥዋፍ ገዚኤ ካብ ኡራኤል ገለ ቤት ስእሊ ብፀሓይ ከይደ ተሳኢለ ገለ መለ ፖስት ዝበልኩ ኣሎ። ተረዲኻን? ከምዚ ዓይነት ላግፂ ቀሊል ከይመስለካ፣ ፅቡቕ ኣይኮነን። ገንዘብ ከወሲድልካ ዝኸደ ስዉእ ከማን ክትከስስ ከቢድ እዩ። እቲ ፖለቲካ ሕጂ ዘሎ ኣይኮነን፣ ንሕና ሸይጣን ኣይግምቶን እዩ። ተረዲኻን? ግን ከ ከነመሓላልፎ ወይ ከዓ ከነብሎ ዝግብኣና ነገር እንታይ እዩ? እስኪ ኣብ ደገ ዘሎ ድዩ ኣብ ውሽጢ ሃገር ዘሎ ድዩ እንድሕር ተፋቒርና ብፍቕሪ ኩሉ ነገር ይሰዓር። መንግስቲ ይጥፋ ብጥይትን ብዓረር ጥይትን ገለ ዝመፅእ ለውጢ የለን። የለን። ሕጂ ከማን ኩሉ ሻዕ ኣነ ከዓ እቲ ኤርትራውነት ከዓ ኣብ መትከል እየ። ሕጂ ከማን ወላ ፀሪፍኒ ሰብ ኣይሸማቐቕን። ብጥይት ሓሊፈ ዝመፃኹ ሰብ እየ። ግን እንታይ እዩ በቃ ነቲ ዝጋገ ዘሎ እስኪ ንዓ ንረዳዳእ። ሕጂ ኣብ ግብፂ እኳ ተቃወምቲ ኣለዉ። ተቃዋማይ ለባም ተቃዋማይ ይፍጠረልካ። ተረዲኻኒ በላ? እቲ ተቃዋማይ ናይ ግብፂ ግን ነቲ ፕሬዚዳንት ወይ ገለ መለ ሰላጣ ይገብርዎ እዩ። ግን ነቲ ፕሬዚዳንት እንተ ደኣ ተንኪፍካዮ ንስኻ ሓቢሮም ምስኡ ኮይኖም እዮም ንዓኻ ሰላጣ ዝገብሩ። ከምዚ ዓይነት ተቃውሞ እውን ክመፅእ ኣለዎ። ስምዓኒ፣ ስምዓኒ፣ ስምዓኒ። ሽቓቕ ገለ መለ ኣነ የዕርን እየ፣ ተረዲእካ ኣለኻኒ? ሽቓቐይ ገለ መለ የዕርን እየ። ክኸብራ እየ፣ ክኸብራ ዋጋ፣ ተረዲእካ ኣለኻ? በረኸት፣ ኣነ እኳ ሮቤል እየ። ወላ ንዓይ ዲኻ ትሕስወኒ? ኣታ ስምዓና፣ ኣታ ኣያ ግደፉና፣ ኣሽኽ ተለዚዝና ሃቡና። ግደፉና እስከ በጃ ሃይለካ፣ ከልዩና ኮይንቶ። ኣሽኽ ሰለዝን ሽቑል እንታይ ደራኸብ ኣለዎ? ኣሽኽ ተለዚዝ ብሽወደን ተረዲእካ ኣለኻ? ፈንጠዝያ፣ ሓጎስ፣ ደስታ ማለት እዩ። ሕራይ ዶ? ባዕኪ ይብለካ እታ ሓሳዊ ሎቕማጽ። ባዕለይ ዝሓቅቑኻ ባዕለይ ዝነገርኩኻስ ተገልቢጥካ ንዓይ ሽውደን። ኣታ ደዊላ፣ ኣታ ደዊላ፣ ሓንሳብ፣ ኣታ ሓንሳብ እንዶ። ኣታ ፍቕረይ ደዊላ። ኣታ ኺድ በዓል ሓድሽ መደራ። ችድ፣ ችድ፣ ተቐጸላ። ሄሎ። ሄሎ። እንታይ ደኣ ጠፊእካ? ኦ፣ ሶሪ፣ ሶሪ፣ ሶሪ። ኣጋጣሚ ብወደብ ንብረት ስለ ዘእተኹ፣ ኢመርጀንሲ ቀልጢፍካ ምጻእ ስለ ዝበሉኒ እየ ከይደ። ሶሪ፣ ክነግረኪ ይግብኣኒ እዩ። ደሓን። ግን ክትሕጎሲ ሳፕራይዝ ክገብረኪ እኻ ሞዴል ጃምቦ ኣቨንስ ሰዲደልኪ ኣለኹ። ናይ ብሓቂ? ክትሕጎሲ። መን? እሞ ካብ ባጽዕ፣ ጨው ዶ ዓሳ ክመላልኪ? እንታይ ይሓይሽ? እንታይ ይሕሸኪ? እውይ፣ እውይ፣ ኣደይ ትሙት ደይ ደግማ፣ ኣደይ ትሙት ድሕሪ ሕጂ ኣደርቢሾምኒ እዮም። እውይ፣ ኣንስቲ ሓልፈለይ። ናይ ጓልን ናይ ወዱን ቋንቋ በበይኑ እዩ። ብደገ መጺኻ ስኻ ንጓል ገጻ ተለዊጡ ጸኒሕካ፣ እንታይ ደኣ ደሓን ዲኺ ደኣ ገጽኪ ተለዊጡ ተኢልካያ፣ ኖ፣ ዋላ ሓንቲ ኣይኮንኩን እንተ ደኣ ኢላትካ፣ ብዙሕ ነገር ኮይነ ኣለኹ ደጋጊምካ ሕተተኒ ማለት እዩ፣ ብናይ ደቂ ኣንስትዮ ቋንቋ። እስኻ፣ ኦኬ፣ ዋላ ሓንቲ ኣይኮንኩን ስለ ዝበለትኒ ኢልካ ሪሞት ኣልዒልካ እንተ ደኣ ቲቪ ወሊዕካ መሊስካ ኢኻ ነዳዲ ትውስኸሉ ዘለኻ ነቲ ኣጋጢምዋ ዘሎ። ዋ፣ ብስምዒተይ ኣይግደስን፣ ደጋጊመ ይሓተኒ እያ ትብል። ዋላ ሓንቲ ኣይኮንኩን እኮ ኢላትካ። ደጊምካ እንድሕር ኣይትካያ እውን፣ ዋላ ሓንቲ ኣይኮንኩን ምሽ ኢለካ ክትብለካ ትኽእል እያ። ግን ደጋጊምካ ኣቀባጢርካ ሕተተኒ፣ ሓቒፍካ ሕተተኒ ማለት እዩ። ብናይ ደቂ ኣንስትዮ ቋንቋ እዩ እዚ። ኦኬ። The same ከኣ ደቂ ተባዕትዮ ከኣ እንተ ደኣ ገጹ ተለዊጡ ጸኒሕካ፣ እንታይ ደኣ ደሓን ዲኻ ደኣ ገጽካ ተለዊጡ እንተ ኢልክዮ፣ ዋላ ሓንቲ ኣይኮንኩን እንተ ኢልክ እንታይ ማለት እዩ? ደጊምካ ኣይትሕተትኒ፣ በይነይ ክኸውን ደለኹ ማለት እዩ። በይነይ ነዚ ሽግር እዚ ክፈትሖ። እስኺ ከም ወዲ መሲልኪ፣ ከም ጓል መሲልኪ ወዲ ደጋጊምኪ እንተ ደኣ ከምኡ ኢልካ ሓቲትክዮ፣ ተጨንቕዮ ኢኺ ዘለኺ። ተጨንቐኒ ኣላ ብውሽጡ፣ እንታይ ገይረ እየ ካብ ዝወዓልክዎ ተኸፍኣኒ ኢሉ መዓት ጉርምርም እዩ ዝብል ውሽጡ ብኣፉ ከምኡ ይብልኒ። መይሱ ሽግር ከይውልዕ እንተዘይመሪርዎ ማለት እዩ። ስለዚ ቋንቋና ንፈላለጥ። ደቂ ኣንስትዮ እንተ ደኣ ዋላ ሓንቲ ኮንኩን እንተ ደኣ ኢለን ደጋጊምኩም ሕተትወን። ወዲ ከኣ እንተ ደኣ ዋላ ሓንቲ ኮንኩን ፕሊስ ግደፍኒ እንተ ደኣ ኢለኪ፣ በቃ ደጊምካ ኣይትሕተትዮ። እንታይ ክትብልዮ ትኽእሊ? ቴክ ታይም፣ በቃ ግዜ ውሰድ፣ ሬዲ ምስ ኮንካ ክትነግረኒ ትኽእል ኢኻ ኢልኪ ስፔስ ሃብዮ። እንተ ደኣ ቋንቋና ተፋሊጥና ሞር ክንረዳዳእ ንኽእል ኢና። I love you all። እዚ ዝብሎ ዘለኹ ሓቂ ድዩ? ደቂ ኣንስትዮ ኣብ ኮመንት ሴክሽን ጸሓፋ። ደቂ ተባዕትዮ ከኣ ሓቂ ድዩ ዝብሎ ዘለኹ? ኣብ ኮመንት ሴክሽን ጸሓፉ። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. Love you all. ዘክሪ፣ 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 ዘክሪ እንዶ፣ ዘክሪ፣ ዘክሪ። ከይተማነና ንፈላለ ነውሪ እዩ፣ ነውሪ። ኣነ ንስኻ ጉድጓድ ንኽራር ንኹኖ ዘክሪ፣ ትናይ ቀደም ፍቕሪ። ዘክሪ፣ ልኻይ ተለኺኺ ኮለል እንዳልኪ። ዘክሪ፣ ኣንታ ዋይ፣ ኣንታ መሰንቆ እንዳሃረመ እዚ እንታይ ጌርና ቁራጥ ኣትወና? ንውንዋሕ እንዳለ፣ እቲ ንውንዋሕ እኳ ትክሳይ እኳ እዩ። እዚ ኤሌክትሪክ ኮበሮ ምሻሎ እዞም ናይ ዓድና ዘምፅኡ ሓደ ግዜ። ሓሳብ ግደፎ እስከ ክደርፍ እዩ። ዘክሪ፣ ዘክሪ እባ ዘክሪ፣ ዘክሪ፣ እቲ ናይ ቀደም ፍቕሪ። ኣብታ መወዳእታ ኣላ ሽዑ። ዝርዝር ምስ በለ ግዲ ኮይኑ ዘክሪ ዝብል ምስ ወደእ እኳ ሕር ይብል። ኣጉዶ ኔራትኒ ኣጉዶ ናይ በይነየ ኣጉዶ ኔራትኒ ኢታ መረባዕ መረባዕ ኢልካ እኳ በላሶ ከይትደርፍ ሲ። ኢዶም ኣይስኣኑ ወሲዶምለይ ኢዶም ኣይስኣኑ ወሲዶምለይ ሓግዘኒ ደንደን ሓግዘኒ ድንዱን። ሓንሳእ ኔርና ምስ ተፈላለና ሄለ ሙሉእ ለይቲ ኣብ ዓይነይ ክትረኣየን ድቃስ ዘይብለይ ለይቲ እየ ሓዲረ። ምስ ዋላ ሓንቲ ነገር ከተሓዞ ዘይክእል እምበር እብለኪ፣ ምስ ዋላ ሓንቲ ነገር ክተሓዝ ዘይክእል። ኣነን ንስኽን በይንና ኣብ ገነት ኤደን ዝኣተና ኮይኑ እዩ ዝስምዓኒ። ብየማንና ጸጋምና ወሓይዝ ሩባታት እናወሓዙ፣ ማእለያ ዘይብሎም ፍሩታታት ሓትነኦም ትቑጸሮም በዓል ሜለ በዓል ኣራንሺ በናናታት ልክዕ ከም ሰራዊት ደድሕሬና ዓጂቦምና እንዳኸዱ እዩ ዝረኣየኒ። መላእኽቲ ክንፎም ካበይ ናበይ እዮም? እቲ ሓደ ዳርጋ 30 ሜትሮ ዝኸውን መልኣኽ ብየማን ብክንፉ እናንሳፈፈ ዓለም ንፍቑራት ትኹን እናበለ ይኸይድ። እዚ ኩሉ እናረኣኹ እንከለኹ ሃንደበት በየን ዝመጹ እዮም ብኣካል ጸልማት ዝመጹ ጸረ ፍቕሪ ኢና ዝብል ኣብ ኣፍ ልቦም ሽቦ ምስ ተጠቅዖም ዓቢ መቐስ ፍቕሪ ናይ ጀርዲን ዝመስል መቐስ ዝሓዝ ተወርዊሮም ናባይ ኣይመጹንን። ካባኺ ፈልዮም ክሳደይ ኣይቅንጥቡንን። ሽዓ ዝበሃረርኩ ሕጂ ተበራቢረ እየ ዝድውለልኪ ዘለኹ። ኣይ ቢንያም፣ እሞ ደሓን በቃ፣ ኣነ እውን ደሓን ቅርብተይ ናፊቐካ ኣለኹ። ሎማዓንቲ ሕራይ በቃ ንራኸብ። እሞ ሄሉ፣ ሰዓት 7 ሎሚ ተተራኸብና እንታይ ኣሎ? ሎማዓንቲ ጽባሕ ዘይትኾነልና ቢኒ? ኖ፣ ጽባሕሲ ካብ ሰዓት 4 ክሳብ ሰዓት 6 ብኮንትራት ኣየር ካብ ኣስመራ ናብ ባጽዕ መገሻ በጺሕካ ምምጻእ ኣለኒ። ኣሃ፣ እሞ በቃ ሕራይ ሎማዓንቲ ዋላ ንራኸብ። ጽቡቕ ነይሩ ሎሚ እዋን። እሞ ሰዓት ክንደይ ይኹን? ሕራይ ጽቡቕ። ሰዓት 4 ጽቡቕ። በቃ ሕራይ ጽቡቕ። ሰዓት 4 በይ ክጸንሓካ። 4 ኣብ ሃኮሰ ንግበር። ሃኮሰ? ሕራይ ጽቡቕ። ኣይዶንግበን። ቀዲመኪ ኣለኹ ኣነ ኣብቲ ቆጸራ። ሕራይ። ወይልኡ ደኣ ዝወልደኪ እምበር ዘእተወክስ ይፈትሓኪ እያ ትብል። ሕራይ እንታይ ማለት እዩ? ንምንታይ ከምኡ ተባሂሉ? እዚ ሕጂ ንምንታይ እዩ ዝገልጽ? ኩሉ ግዜ ወለድና ስለ ዝወለዱኻ ወላ ሓንቲ ክብሉኻ ኣይክእሉን እዮም። ንኣብነት ከምዚ ምሽ ላም ሓዊ ወለደት ከይትልሕሶ ነደደት፣ ከይትጉሕፎ ወለደት፣ ብኹሉ ተገደደት ከምዚ ገለ ናይ ዝብላ። ባህሪ ግን ኣለኪ። ንምስላት ብምስላት ትኽእሊ። ኖ፣ ኖ፣ ሕጂ እሱ እንታይ ማለት እዩ? ኣዴኻ ንዓኻ ሽሕ ግዜ ኣጉህያ፣ በቃ መዓንጣ ከብዳ ዋላ ሓሪራ ኮላ ውላዳ ስለ ዝኾንካ ትገብረካ የብላን። ንኸምኡ እዩ። እቶም ዝወለዱኽስ ምስ ኩሉ ኣበራትክ ድዩ ምስ ኩሉ ነገራትክስ ክቕበሉ ክኽእሉ እዮም። እቲ ዝምርዓዋ ግን ጓና እዩ። ንዓኣ ፈቲሑስ ካልእ ሰበይቲ ከምጽእ ከም ዝኽእል ስኒ ክኣምን ይኽእል እዩ። ኣበይ ቦታ ይበሃል ኢልኪ ትሓስቢ? ማለት? ማሲ፣ ኣበይ እታ ጓል ኣንስተይቲ ሲ ኣብ ከመይ ኩነታት? ኣብ ከመይ ኩነታት? እታ ምስላስ ወፂኣ ትኸውን ኢልኪ ትሓስቢ? ኦኬ፣ ከምዚ ንሓዳር ዘይበቕዐት በሶሮ ገለ ዝኾነት ጓል ኣንስተይቲ ኮይና ትስምዓኒ። ትኽክል፣ እሺ። ሕጂ ኣብ ሓዳራ ዘላ ጓል ንሓዳራ ብቕዕቲ ከም ዘይኮነ ምስ ረኣይዋ እዮም ዝምስላ። ከምኡ ክኸውን ይኽእል፣ ዋላ ቅድሚ ምምርዓዋ ከዓኒ ንሓዳር ብቕዕቲ ከም ዘይኮነት ተገንዚቦም ዝገብርዎ ክኸውን ይኽእል። ንሱ እዩ፣ ንሱ እዩ። ዝያዳ ክንጽረልና። ክንደይ ግዜ እውን ኣዕሊለላ፣ ኣብ ዳርጋ ሞይተ ነይረ። ንሓንቲ ስራሕ ክሰርሕ እዛ ሃኒ ሃኒ ፓርት ቱ ንኽሰርሓሲ ጉየይኒ እሞ በዛ ድሕሪ መኪና ክኣቱ እየ እሞ ዕጸውያ ኢለያ። ሽኡ ኢለ ብኣ ምስ ኣተኹ ካሜራ ተዳልያ ኣብታ ናይ ድሕሪት መኪና ምስ ኣተኹ ጁ ኢላ ምስ ዓጸወቶ እዝነይ ልኩት ሽዑ ንሽዑ። እሞ ክወጽእ በሉ ገለ ኣይስማዕን ኢኻ። እሞ ንኺድ ወዲና እንዲና ናይ መወዳእታ ስእሊ እያ እሳ ነይራ። ክፈትዎ ተበልካስ መፍትሕ፣ መፍትሕ ኣበይ ኣሎ? ማይናስ፣ ማይናስ፣ መፍትሕ ኣበይ ኣሎ? ተሓስክዎስ ኣብዛ ጅባይ ሒዘያ ኣትየ። ናይታ መፍትሕ። መኪና እያ። ኦይ ማለት ክመውት እየ። ብነብሰይ ከኣ ዓቕሊ ከጽብብ መዓት እየ። እዚ ምኽዳን ገለ መለ ምዕባጥ ጸልማት ገለ እዋ። ከም ገለ ትንፋስ ሓጽረኒ። ኣብኡ ከኣ በንዚን ገለ መለ ከኣ ነይሩ ምስቲ ጨና ኣይ ንላዕሊ ንታሕቲ ኮይነ በቃ። ኣታ ማይናስ መፍትሒ እባ ደሓን ደሓን ምሳይ እዩ ዘሎ ደሓን በቃ ንሞት ክመውት እኳ ምሽክንክን ዝብል ዘለኹ ማለትሲ በቃ ደሓን ክስታይ ግበሩ በቃ ክስታይ ግበሩ ደሓን ደሓን ኣብዚ እንድያ ሒዘዮ ዘለኹ ደሓን ኪዱ ኪዱ ብምንታይ ክንከይድ እታ መኪና ከኣ መኽፈቲኣ መተስኢኣ ንሱ እዩ። ኩሉ እዩ። ከተማ ከይንህሉ ከኣ ቀዲድካ ከይትኸፍቶ እቲ ታእሽሙ ርሑቕ ኢና ዘለና ብምንታይ እዮም ከ ክወስድዋ? ዓቕለይ ጸቢብኒ በቃ። ብሰዲለ መራኸቢ ከይህልዋ ኸዓ ዕጽውቲ እያ እታ መኪና፣ ዋላ ሓንቲ በቃ ሙማት እያ። ሕጂስ እቶም ድገንዙሲ ተዓጻጺፈ ከይጸንሖም እሞ ዋላ ሰጥ ክብል ከምዚ ኢለ፣ ክስታይ ክብል ሰጥ ከይትብል ከኣ ሰጥ ኣይተብለካን እያ እታ መኪና። ትጭበጥ ኢኻ፣ እወ። ትንፋስ ሓጺርኒ፣ በንዚን በርቲዕኒ፣ ረሃጽ በዝን በዝን ኮይኑ በቃ ክመውት እየ ማለት እዩ። ኢልካስ ትማሻኸን ምሽ ኣለካ? ወይ ክመውት እየ ማለት እዩ። እንታይ ደኣ እሞ እዛ ነብሰይስ ቅብጽ ቅብጽ በቃ ቅብጽ በቃ። ኦይ እሞ ሕጂ ደኣ እዛ ስራሕ ንመን እዮም ክብዎ ኢልካ ከኣ ናይታ ስራሕ ከኣ ምሕታት ኣሎ። ኣታ ኣለኻ ዶ? በቃ ሃለዋት ኣጥፊኤ ስቕ። ኣንታ ንስበሮ እንዶ ንስበሮ ገለ ኢሎምሲ ምጽእ ኢላ እታ ጓል ክፍት ኢላ ጥውቕ ኢላስ ከፊታታ ኣይሰጠመትን ጸኒሓ። ኣይሰጠመን ነይሩ። ከይሰጠመትስ እዚ ኩሉ ጭንቀት። ውጽእ ምስ በልኩ ረሃጽ በዚ በቃ ወረር ብኩሉ በዚ ወረር ወረር ረሃጽ ረሃጽ። ኢታ ደሓን ዲኻ? ደሓን እየ ንኺድ። ብድሕሪኡ ኣብ ዝኾነ ነገር ዝዕጾ ክኣቱ ከለኹ መፍትሕ ቸክ ክገብር ኣብ ጁባይ። ኣረሙታ ኢሳያስ ንወዱ ኣነ ቆራሪጸ ክቐትሎ እየ። በቃ ኣብጽሕሉ ንወዲ ሻርሙጣ። እዚ ዝተፈጸመ ሓቂ እዩ። እዚ ንዓይ ጉዳይ ኣይኮነን። እቶም ህግደፍ ንዓይ ጉዳይ ኣይኮነን። ንስኹም ትብልዎ ንዓይ ጉዳይ ኣይኮነን። ናተይ ዕላማ ክዕንቅፈኒ ዝደሊ ሰብ ክቐትሎ ኦኬ፣ እየ። ኣብርሃም ንዓይ ሓወይ፣ ጉዳይ ቻው፣ ኣይኮነን። ብሩኽ መዓልቲ። ቻው፣ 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 ኣብርሃም፣ ቻው። ውፂ፣ ኣልቅስና፣ ውፂ፣ ቤክ። ክራንክ። ኢና ክንመውት ኢና፣ ኩላትና ክንርሸን ኢና፣ ክሕረድ ኢና። ኣነ ክሕረድ ኢና፣ ባዕለይ ክቕተል እየ። ኣነ ግን ኢሳያስ ክቐትሎ እየ ብቅድሚኡ። ንሕና ክንመውት ኢና። ኩሉ ሰብ ክመውት እዩ፣ ደቂ ሸራሙጥ። ክንቅተል ኢና፣ ናብ ኣቦይ ሳይነ። ኣኽላባት። ኣነ ኢሳያስ ክቐትሎ እየ፣ ንወዱ ክቐትሎ እየ፣ ወይ ንኢሳያስ ወይ ንወዱ፣ ፋክ ዩ፣ ደቂ ሸራሙጥ። ኣነ እነግረኩም ኣለኹ። ንዓይ ስዒብኩምኒ፣ ጽቡቕ ስዒብኩምኒ፣ ባዕልኹም ትፈልጡ ደቂ ሸርሙጣ። 40,000 ሰራዊት ሒዛ ናይ ኤርትራ ሄደ ኢሳያስ ክቐትሎ እየ። በቃ ኣኽላባት። ተረድዎ ንስኹም ደቂ ሻርሙጣ። ተረዲኩም ዝበዲኩም ንዓይ ጉዳይ ኣይኮነ። ንስኹም ደቂ ሻርሙጣ ከዳዓት ሓዲግኩም ዝመጻኹም ደቂ ሻርሙጣ መን ተስፋ ኣለዎ? ብዛው ተስፋ የለን። ስደት ሓዲግኩም ዝመጻኹም ደቂ ሻርሙጣ ተስፋ ዝበሃል የለን። ደቂ ሻርሙጣ ንዓኹም ዝኣምነኩም ሰብ የለን። ኣነ ንዓኹም ደለኩምን እየ ደቂ ሻርሙጣ፣ ኢሳያስ ደለኩምን እየ። ኣነ ኢሳያስ ክሳብ እየ ዝደሊ፣ ካልእ ሓሳብ የብለይ። ደቂ ሻርሙጣ። እዚ እቲ ሓሳብ። ኢሳያስ ወዲ ሻርሙጣ ኣነ ቆድሎ እየ፣ ኣነ ባዕለይ ቆድሎ እየ ንዑ። ተሞይቱ ኣብ ዝመጻኡ ንወዱ ቆድሎ እየ፣ በቃ ወዲና ኣለና እዚ እቲ ዕላማ። ሕሙማት። ትግነርዳኩም ዘይርዳኩም ደቂ ሻርሙጣ። እምባ። ሕሙማት ደቂ ሻርሙጣ። እዚ ዲዕና። ምን ኣሎ ሓሳብ ዘለዎ ይምጻእ። ኣቶ ኣብርሃም ኣይትስሓበኒ በጃኻ። ወይ ከዓ ክፍላይ ላይፍ ክወፅእ እየ። ሰወይ ግዜ ንዓይ ክለዋና ሓንቲ ሓሳብ ዘለኒ ኣነ እዚኣ ዝቐትሎ እየ። ሕጂ ሪፖርት ጌርናካ ኢና ኣብርሃም ክትዓጾ እያ በቃ። ንዓይ ጉዳይ ኮነ ሲኪ ኣዴኻ ሰላም ስኢና። ሆሞሴክሹዋሊ ሆሞሴክሹዋሊ ጌይ። ድሓር ኣዴኻ ሰላም ስኢና፣ ኣነ ብጣዕሚ ሓዚነ ኣብርሃም ሓወይ። ኣይትፈልጢ ንዓይ ጉዳይ ኮነ ንዓይ መዓት ጸጊዕ ክርሽነኪ ንዓኺ እዚ ብዓል ትፈልዮ ነገር የብልክን ሲ ጓሓፍ። ረሳሕ ኣምንዛ ጸበቂ ነጊዲ ኣልግሲ ኣብዚ ገዛ ውፂ። ረሳሕ። ኣብሪሞ። ኣብርሃም። Yeah, bro. Bro, what's up, bro? Warum tust du so, Bruder? ኣብሪሞ። ኣብሪሞ፣ ኣነ ወዲ መንካዕ ተሓጊዝካኒ ትሕግዘኒ ተዘይኮይነ ሃማን ክትቀድመኒ ክሕግዘ-፣ ሃማን። ኣነ እኮ ወዲ መሓመድ ጻዕዳ እያ፣ እንዳ ኣጆኻ፣ ጎንኻ ንዓይ ጉዳይ ኣይኮነን። እንታይ ንዓይ ትሓተና ሕሙም ድያ ሽዑ? ኖ፣ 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 ኖ። ንስኻ ንፈትነ። እማ፣ Geh weg, Junge. ትፈልጠን ዲኻ? Wir wollen Isaias töten. Okay? ኢሳያስ ቆድለ እያ ንዝደሊ። Weißt du überhaupt, wer ich bin? Mir scheißegal, ich weiß, wer du bist. Wenn du mir hilfst, gut, wenn nicht, verpiss dich, Junge. ኣጆኻ፣ ኣጆኻ፣ ክሕግዘካ እየ። ግን ኣበይ ኮይኖም ክሕግዘካ? ሕጂ መፀ 50፣ ጉጅለ 50 ተመፂኻ ፅቡቕ። ፋክ ኢሳያስ። ቆድለ ኢሳያስ ኣነ ባዕለይ። ኣነ ወዲ ቆድለ። እዛ ሕሙም ዲኻ? ኣነ ፈትነ። ፋክ ዩ። ኣነ ኣቦይ ንዓይ ግርኒ ዝግበር ኩሎ ገብሮ ኢና። ኦኬ? ነጋ ጾርና መፂሎ እዚ ሓወይ፣ ኤፊ ሓወይ፣ በቃ ኩላትኩም ትመፁ ኣለኩም ደቂ ኣከለ ጉዛይ። ኣቢ፣ ኣቢ፣ ኣባ ዓርጊ፣ ክስታይ ግበር ባ ሕጂ ኖርማል እባ ኩን። ኣብ ሓንቲ፣ እታ ቴሌፎንካ ኣብ ሓንቲ ከምጣሙ ኮፈል ኣብ ሓደ እሞ። ኣነ ነግረካ ኣለኹ፣ ንዓ ፃወታ የለን። ኖርማል ኬንካ እሞ ዕልለና ኣባ ዓርኪ፣ ኖርማል ኩን እሞ። ዋላ ሓንቲ ኖርማል ኬንና እስከ ንዕልል። እንታይ እያ እታ ጉዳይ ደላ እሞ ኖርማል ኬንካ ዕልል ሕጂ። ዓው ዓው ኣይትበል። ተረዲኣትካ? ኣነ ንዓን ዝበሃል ነገር የለን። ንሕና ብገድሊ ክትሰርሓና ናትና ሰራዊት ሰሪሕና። ኢሳያስ ወዲ ሻርሙጣ። በቃ፣ እንታይ ግበር ሕጂ ኣባ ዓርኪ? ሕጂ ንዓናይ እሞ ብውሽጢ ክድውለልካ እኒ ብውሽጢ ንዕልል ንዓናይ በቃ። ከልያ እዛ ላይ ጉዳይ ፍጹም ብውሽጢ ኣነ ንዕልል። ናተይ ስራሕ ሰርሕ ኣለኹ። እዛ መፂኣ ምሳይ ትምፃእ። ንዓይ ውፊ ወይ ሓንቲ ባምቡላ እዩ። ክመፅእ፣ ምሳኻ እንዴ ንዓናይ ንዓይ ብውሽጢ። ጉዳይ ኣነ በረኻ ወፂ፣ ኣነ ኢሳያስ ቆድለ ኣነ ባዕለይ ብኢደይ። እማ፣ ሓዛ ንዓይ ዝፈጠኒ፣ ንዓይ ዝፈጠኒ ሰብ የለን። ኣቦይ ኩናት ኢንፎርሜሽን ንዓይ ዘርጊሑለይ። በቃ ኣነ ማፍያ እየ ንባዕለይ። ከም ንእሽተይ ኣለኹ ማፍያ እየ። በቃ ኢሳያስ ኣነ ቆድለኩ እየ ንዑ ንወዱ ንዚ ወዲ ሻርሙጣ ክነግረካ። ኢሳያስ